በስተፈላለየ መንግስታዊ አብያት ዕዮ ጸኒሖም ተዕሊሞም ዛዚሞም ናብ ግንባራት ዝተጸንበሮ ሓደሽቲ ኣባላት ሰራዊት ትግራይ ከም ዝገለጽዎ ንምዕዋት እዚ ህዝባዊ ኩናት ዝተፈላለየ ንጥፈታት እናተግበሩ እኳ ዝመፁ እንትኾኑ ሕዚ ድማ ቅድሚ ኩሉን ልዕሊ ኩሉን ዋኒን ግንባራት ንምውጋን ወሲኖም ከም ዝወፁ ኣብሪሆም ኣብ ቃልሲ ኢና ነርና ምናልከኣል እዩ ኮይኑ ግን ኣብቲ ብልሒ ክንርከብ ስለ ዘለና ኣብቲ ጫፍ ክንርከብ ስለ ዘለና ንሕና ዘይተቓለስና ከዓ መንም ሰላም ከምፀአና ስለዘይኽእል እቲ ናይ ጸላእትና ጉልበትን ተነሳሽነትን ንዓና ንምጥፋእ ዘለዎ ድልውነትን እውን ንርኢ ስለ ዘለና ብኣካል ኣብቲ ብልሒ ክንርከብ ኒአና ብዝብል ወሲና ስልጠና ወዲእና ድማ ፈጣሪ ኣዚዝዎ ኣብቲ ብልሒ ጫፍ ተረኺብና ኣካል ናይቲ ምክልኻል ትግራይ ኮይና ኣለና ማለት እዩ ናይ በዓልና ኣስተዋፅኦ እጃምና ክንዋፅእ ስለዝግበአና እዚ ግም ዝእረወ ናብቲ ቃልሲ ኣቴ ተፀንቢረ በዓለይን ስድራይን ማለት እዩ ብሓባር ኮይና ናብቲ ቃልሲ ኣቴና ዕውት ንገብር ዝብል መንፈስ ብምሓዝ እየ ናብቲ ቃልሲ ተፀንቢረ ግፍዕን መንከራ ንሪእናዮ ኢና ስለዚ ብቐፃልነት ዕድመ ፀላ እዩ ንምሕፃር ንሕና ውን ዘለና ዓቕሚ ዓብና ደኺልና ሰልቺና ከይበልና ኣብ ጎነቲ ሰራዊት ብምኳን ኣብዚ ታሪክ እዚ ሓደ ፀፀሚ ምድርባይ ዝዓበየ ዕላማ ገይረ እየ ኣነ ክወፅእ ደፋፍአን በቃ ኣብ ልዕሊና ዝተፈፀመ ጀኖሳይድን ሕዚ እውን ንክፍፀም ትዘጋጅ ዘሎ እንታይ ዝበሃልን እዩ ንክወፅእ ደፋፍኢኒ ማለት እዩ እዞም ሓደሽቲ ምልምል ሰራዊት ትግራይ ናብ ነባራት ኣባላት እንትሕወሱ ሰራዊት ትግራይ ምስ ምሉእ ሓይሉን ዕጥቅታቱን ተዓዚቦም ብሚድያታት ፋሽስታውያን ዝውረ ዝነበረ ብዕራይ ወለደ ዘረባታት ምዃኑ ብምርግጋፅ እዚ ሓይሊ ምስ ምሉእ ዓቕምታቱን ኣብ ቦትኡ ምምላሱ ልዑል ፍናን ቃልሲ ከም ዝፈጥረሎም ተዛሪቦም ኩሉ መንእሰይ ሓሪኑ ነታ መጻኢት ትግራይ ትበሃል ዘላ ብዝግባእ ክርእየልና ብዝኽእል መንፈስ ንኽዕውት እንድሕር ኮይኑ ናይ በዕሉ እጃም ተተዋፅኡ ሞ መስርዕ ክምልእ ስለ ዘለ እቶም ኣብ ከተማ ዘለዉ ገጠር ዘሎ መናእሰያት ዕድሚኦም ዝበፅሐ እጃም ክዋፅኡ ፃውዒ ትገብር ማለት እዩ ንስኻትክን ወይ ንስኻትኩም መንእሰያት ኣካል ህዝቢ ትግራይ ስከዓ ዝኾንኩም ክትቃለሱን ፀላኢኹም ክተንበርክኹን ናይዚ ታሪክ እዚ ድማ በዓል እጃም ክትኮኑን ይላዎ እታ ዝሓለፈት ግዜ ይፈልጣ እዩ እሳ ተመሊሳ ንኸይትመፅእ ናቲ እጃም እንታይ ነይሩ ፅዋሕ ንኮ ትግራይ ትበሃል ዓባይ ሃገር ምስተመስረተት ኣነ እንታይ እየ ኮንትሪቢት ገይረ እንታይ ዝተዋፀኦ ነይሩኒ ዝዓዲ እዚኣ ምምስራት ኢሉ ናብሱ ክሓትት ክኽእል ኣለዎ ብስሩ እውን ካብ መን ንእስ ያ ወዲ መን እዩ እንታይ ይገብረሉ ክሳብ ሕዚ ዝብል ሕቶ ንባዕሉ ክሓትት ክኽእል ኣለዎ